ልብወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ኣወሃሃዲ ድምጺ ዮናስ መኮነን። ኣቕረብቲ ኤሪ ዛራ ኢንተርቴይንመንት። ማቲ፣ ወላ እኮ ንስኻ ነቲ ሙሉእ ዕድሜኻ ሃንቀው ዝበልካዮ፣ ብዙሕ ዝጸዓርካሉን ዝተመነኻዮ መንነትካ ብምርካብካ ሕጉስቲ እንተኾንኩ፣ ዘመደይ ብምዃንካ ግን ኣዝየ ጉሂት እየ። ሓዘነይ ክንዲ ዓጽፊ ሓጎሰይ ብምዃኑ ኸኣ ፈጺመ ክጻወሮ ኣይከኣልኩን። ስለ ዝኾነ፣ ካብ ሎሚ ንደሓር ኣብዛ ምስ ሽግርን መከራን እናተቓለስና ዘይቅሱን ፍቕሪ ዘሕለፍናላ ናይ ስቓይ ዓለም ካባኻ ተፈልየ ምንባር፣ ኣውራ ድማ ንስኻ ማቲ ናይ ካልኦት ዕድለኛታት ክትከውን ብዒንተይ ምርኣይ ንሓንቲ ካልኢት ትኹን እውን ክጻወሮ ስለ ዘይክእል፣ እንሆ ካብዛ ዓለም ክሰናበት መሪጸ። ማቲ፣ ልበይ ክሳዕ ሎሚ ዝተሳቐዮ ይኣኽሎ እዩ። ፍቕርና ወይ ብዓወት ወይ ብስዕረት ክዛዘም ግድን እዩ። ስለዚ ብውሳነይ ከይትጉሂ ሓደራ ማቲ። ነታ ዕድለይ ዝወሰደት ዕድለኛ ኸኣ እንኳዕ ሓጎሰኪ በለለይ። ሃኒ፣ ንስኻ ሓወይ ኩን ወዲ ሓትነይ ብዘየገድስ፣ ኣነ ብዘይካኻ ኣብዛ ምድሪ ዝኾነ ይኹን ካልእ ኣፍቃሪ ክህልወኒ ኣይደልን እየ። ወለድና እውን ብፍላይ እቲ ከይረብረበ ክሳዕ እዛ ዕለት እዚኣ ዝተጻብኣና ባባ፣ ፍቕርናን ውሳኔናን ብዘየገድስ፣ ሕጂ እውን ተወሳኺ ምኽንያት ስለ ዝረኸበ፣ ፍቕርና ክቅጽል ስለ ዘየፈቕደልና፣ ቅሳነት ዘይህበናን፣ በቃ፣ ኣብታ ትመጽእ ሓዳስ ዓለም ቀሲንና፣ እቲ ምኡዝ ልባዊ ፍቕርና ነስተማቕረሉ ግዜ ክሳዕ ዝመጽእ፣ ማቲ፣ ኣብ መቓብር ኮይነ ክጽበየካ ወሲነ ኣለኹ። ብቐጻሊ ምስ ወላዲየይ እናተሃላለኽኩ ክነብር ኣይደልን እየ። ማቲ፣ ንባባ ክብሩን ዝንኡን እምበር ደቁ ኣየገድስዎን እዮም። ምስ በለ፣ ወዶም ንባቡ ኣቋሪጹ ርእሱ ኣቕኒዑ ጠመቶም። ኣሕ! ወይ ኣነ፣ ወይ ኣነ! ኣነን ጓለይን ዘይንሕጎሰሉ መብስቦ ከማርጽ እባ ጓለይ ነብሰይ ለኪመ። እዋይ! ዘረባን ማዕዳን ዘማይ ኣንጎሶም ሰሚዐስ መዓስ ተማሂረ? ኣታ ኸመይ ዝበልኩ ሃዚለ! ብምባል ኣስናኖም ሓራቐሙ። ኣይ፣ ኣይ፣ ኣይ። ቀጽል እስከ በል ንበቦ፣ ንበቦ እስከ በል። ወይ ኣነ። ምስ በልዎ፣ ገጾም ጸዊጎም ከኣ ወዶም ንባቡ ቀጸለ። ቻው ማቲየ፣ ቻው ማቲየ፣ ቻው ማቲየ። ኣብ ፍቕርና እምነትን ኣባኻ ዘሎኒ ዘይሃስስ ሓቀኛ ፍቕርን ጸይረ እመውት ስለ ዘለኹ ኸኣ ሕብንትን ኩርዕትን እኳ እንተኾንኩ፣ ንሓዋሩ ፍለየካ ስለ ዘለኹ ግን፣ ሓዘነይ ቃንዛ መዐቀኒ ከም ዘይብሉ ክሓብኣልካ ኣይደልን እየ። ማቲ፣ ፈትየ ክሓብኣልካ እውን ኣይክእልን እየ። ግን ካባኻ ተፈልየ ብህይወት ዝነብር፣ ብሞት ተፈልየ ኣብ ትሕቲ መሬት ክነብር ይቐለለይ ማትየ። ዝተፋቐርካ ማትየ፣ ህይወትና ከምዚ ቀዲመ ዝገለጽኩልካ ብምዃኑ እዩ ሞት መሪጸ ዘለኹ። ምርጫይ ተረዳለይ ሓደራ፣ ሓደራ ማትየ። ንስኻ እውን ካብዚ ኣነ ዘፍቅረካ ንላዕሊ ስለ ተፍቅረኒ ማትየ፣ ካብ እናተሳቐኹ ምንባር ሞት ከም ትመርጸለይ ስለ ዝፈልጥ እየ ብኣኻ ቀሲነ ዝኸይድ ዘለኹ። ሎሚ ንበይንኻ ኣይኮንካን ማትየ፣ ኣቦኻን ኣዴኻን ከምኡ እውን ነጋ ዓርክኻን ወትሩ ጎንኻ ደው ዝብሉ ኣለዉኻ ማትየ። ማትየ ናተይ፣ እታ ክሳዕ መወዳእታ ኣብ ጎነይ ደው ዝበለትን ከም ኣደይ፣ ከም ሓፍተይ፣ ከም መሓዛይ ኮይና ዘመሃረትንን ሞራል እናሃበት ዘሕቀቐትንን ክብርቲ ወላዲተይ፣ ብሞት ሓዚና ከይትህሰ ምእንቲ ሓደራኻ ኣጸናንዓለይ፣ ኣብደለይ ኢኻ ማትየ። ማማ ከም ባባ ጨካን ኣይኮነትን እሞ ብሞተይ ብዙሕ ከይትሓዝን ሓደራኻ ኣብ መቓብረይ መታን ክቐስን ብኣይ ከይትሓስብን ከይትበክን ከም ዝተላበኹኻ ንገረለይ ማትየ። ነታ ልዑል ፈጣሪ ዝሃበኒ ክብርቲ ህይወተይ ብኢደይ የጥፍኣ ስለ ዘለኹ ኸኣ ሓጢኣት ይሰርሕ ከም ዘለኹ ይርድኣኒ እዩ እሞ፣ ምእንቲ ፍቕሪ ምዃኑ ግን እቲ ፈቃር ኣምላኽ ንኽርድኣለይ ሓጢኣተይ ንኽሓድገለይ ብጸሎትካ ሓግዘኒ ማትየ። ንኹሉ ብፍላጥ ይኹን ብዘይፍላጥ ዝበደልክዎ ሰብ ይቕረ ክብለለይ እውን ሕተተለይ ማትየ። ኣውራ ድማ ንዓኻ ይቕሬታ ክሓተካ ደሊ ማትየ። ከይፈለጥኩ ብሕንቃቐ በዲለካ ከይከውን ይቕረ በለለይ ዓለመይ። ማትየ፣ ንሓትነይ ምሕረት ከኣ ሽግራ ተረዲእካ ሓደራ ኣደይ በላ ማትየ። ሕድርኻ ከይትቕየመላን ከይትብድላን፣ ከምኡ እውን ንወላዲኻ ይቕረ በለሉ ማትየ። ኣነ እውን ንባባ ይቕረ ኢለሉ እየ ማትየ። ገለ ነገር ኣሲሩ ሒዝዋ እምበር ሓትነይ ብውላዳ ክሳዕ ክንድዚ ትጭክን ኣደ ኣይኮነትን ማትየ። ሓትነይ ለዋህን ምስኪንን እያ ማትየ። ማትየ፣ I love you from the bottom of my heart. I'm gonna miss you. I'm gonna miss you so much. Goodbye, honey. Goodbye, honey. Your lover, Senait. ወትሩ ብዘይ ገበን ክውንጀል ክኽሰስ፣ ንፍቕርና ኢለኒ ብሓደ ክንሕጎስ፣ ረዛን እንታይ ገይረ ብሞት ክዝድብስ። ኣቲ ለዋህ ሓፍተይ ጨኪንክለይ ድኺ፣ ኣበይ ዘይትብልኒ እናጸዋዕኩኺ። ዓለም ኣይኩሎኒ ኣነስ ብድሕሪኺ ልበይ ይህሰሎ ትስእባ ብጃኺ። መሓዙትኪ መጽኤን ወዲኣ ክብለኒ። መጽኤ ክወስደኪ ኣብ ጎድነይ ክትኮኒ። ብብሉጽ ግርማኺ ከተማዕርግኒ እናተጸበኹስ ኬድኪ ጠሊምክኒ። ኣዝዩ ወቂቡ ተሰሊሙ ዳስና ሰጋይትን ፈረይትን ይግበርኩም ክብሩና። ወራድ መርዓ ናትዮም እናተጸበዩና ንኺድ ባረዛነይ ክንምርቕ ሓቢርና፣ ክንምርቕ ሓቢርና። ከም ህፃን ብታተ እግሪ ዘትከልክኒ። ሓሲበ ኣይፈልጥን ዘመደይ ክትኮኒ። ዘቕታሚየ ዘለኹ ከምታ ትፈልጥኒ። ረዛን ተመለሲ ፍቕሪ ክሕሸኒ። ኣብ ደልሃመት ኮይነ ባናና ማዓደኹ። ክረምቲ ሰጊረ ቀውዒ ምስ ኣተኹ። ኣምላኽ ዝሃበኒ ብፍቕሩ ባሪኹ። ለኒ ወሲዱለይ ብርሃን ከይረኣኹ። ሽግር መከራን ተደራሪቡኒ። ምጻር ስኢነዮ ዓቕለይ ጸቢቡኒ። ፍቕረይ ክመልሰለይ እታ ዝሃበኒ ጻድቃናት ንኣምላኽ ንኡላመኒ። ኣዝዩ ወቂቡ ተሰሊሙ ዳስና ሰጋይትን ፈረይትን ይግበርኩም ክብሩና። ወራድ መርዓ ናትዮም እናተጸበዩና ንኺድ ባረዛነይ ክንምርቕ ሓቢርና፣ ክንምርቕ ሓቢርና። ልብ ወለድ ዛንታ ወዲ ረዛን መበል 173 ክፋል። እቶም ብድሕሪ መልቀስ ወዲ ረዛን ህዝቢ ዋጭዋጭ እናበሉ፣ ንሶም ግን ደኒኖም በቲ ወዲ ረዛን ዘስምዖ መሪር ናይ ጓሂ መልቀስ ዝሓስቡ ዝነበሩ ኣቶ ቐላቲ ገብረ ሚካኤል፣ ኣይ፣ እዋይ፣ ኣታ ሕጂ ኸ እንታይ ክደግም እየ ዝጽዕር ዘለኹ? ኣይ፣ ኣነ። ብምባል ነታ ወዲ ረዛን ንኸይሪኣ ሓቢኦማ ዝነበሩ ደብዳበ ረዘነት ካብ ጅቦኦም ኣውፂኦም ገማጢሎም ረኣይዋ እሞ ብቐጥታ ሒዞማ ናብቲ ኣብ መድረኽ ብሳሮንን ብጋይምን ተሓቒፉ ዝንኖ ዝነበረ ወዲ ረዛን ከዱ። ማቴዎስ ወደይ፣ ብዙሕ በዲለካ እሞ ይቕረ በለለይ። ዓስቢ በደለይካ ፈጣሪ ብኸቢድ ብጓለይ ቀፂዕኒ ኣሎ። ይቕረ በለለይ ዝወደይ። ይቕረ በለለይ ማቴዎስ ወደይ፣ ይቕረ በለለይ። ኢሎም ኣብ ብርኩ ተደፍኡ። ነዚ ምስ ረኣየ ወዲ ረዛን፣ ኣቲ ሓፍቲ፣ ኣቲ ሓፍቲ፣ ኣቲ ሓፍቲ፣ ኣቲ ቕጭን ሓፍቲ፣ ኣቲ ቕጭን ሓፍቲ፣ ኣቲ ቐላይቲ፣ ኣቲ ቐላይቲ፣ ኣቲ ቐላይቲ። ንዕባ ተመለሲ ረዛነይ፣ ኣቲ ረዛነይ፣ ብጀካ ሰብ ዘይብለይ። ንዕባ ተመለሲ፣ ንዓይ ከምስ መን ገዲፍክኒ? ኣቲ ቐላይተይ፣ ኣቲ ቐላይተይ። ኢሉ እናልቀሰ ተንሲኡ ሓቖፎም። ንሶም እውን፣ ኣቲ ጓለይ፣ ኣቲ ጓለይ፣ ኣቲ ሓላል ጓለይ፣ ኣቲ ጓለይ፣ ቀቲለኪ ባዕለይ፣ ቀቲለኪ ባዕለይ። ኣቲ ጓለይ፣ ኣቲ ጓለይ፣ ኣቲ ጓለይ። እናበሉ ኣልቀሱ እሞ ክልቲኦም ተሓቋቒፎም ብብኽያት ተነኽነኹ። ኣብ መንጎ ግን ኣቶ ቐላቲ ካብ ሕቑፊ ወዲ ረዛን ነታ ኣብ ኢዶም ጨቢጦማ ዝነበሩ ደብዳበ ረዘነት ንወዲ ረዛን ሂቦሞ ብቐጥታ ካብ መድረኽ ወሪዶም ናብ ቦትኦም ተመልሱ። ኣቦይ ቀሺ ማዕረይ፣ ብዙሕ በዲለ እሞ ይቕረ በሉለይ፣ ይቕረ በሉለይ ኣባ ቀሺ። በደለይ መቑፀሪ የብሉን። ይቕረ በሉለይ በጃኹም። ኣየ፣ ኣየ፣ ኣነ፣ ወይ ኣነ ሃዚል። ብምባል ከኣ ኣብ እግርቶም፣ ሎሚ ንግሆ ኣጋጣሚ ኣብቲ ኻንሸሎና ድንገት ስለ ዝተረኽበስ ሓዘንተኛታት ረጊፀ ከይከይድ ክብል እየ ደንጊየኩም። ይቕሬታ ግበሩለይ። ብምባል ናብቶም ኣራፊዶም መጺኦም ኣብ የማናይ ጎኖም ኮፍ ኢሎም ዝነበሩ ኣባት ነብሶም ከይዶም ተንበርኪኾም ተነስሑ ኣቶ ቐላቲ። ኣይ፣ ኣምላኽ ይቕረ ክብለለይ ለምኑለይ ኣባ ቀሺ ማዕረይ። ክሳብ ሎሚ መዓልቲ እዚ ዋያ ዝነበረ መርዓዊ ምስ ጓለይ መታን ከይምርዖ ብሰብ ከቕትሎ ዝከኣለኒ ጽዒረ። ወይ ኣነ። ኣምላኽ ግን ኣብ ክንዲ ንዕኡ ንጓለይ ወሲዱ ብኸቢድ ቀጺዑኒ ኣሎ እሞ፣ በደለይ ክሓድገለይ ለምኑለይ፣ ለምኑለይ ኣባ ቀሺ። በጃኹም ዋስማ ኣብ ገዛይ ዘሪአ እሞ በዞም ዝተረፉ ደቀይ እውን ከይቀጽዓኒ ጸልዩለይ። በጃኹም ኣባ ቀሺ። ብምባል ኣብ መሬት ተደፊኦም ምሕረት ምስ ለመንዎም፣ ኣቦይ ቀሺ ድንን ኢሎም፣ "ሕራይ ተንስእ ዝወደይ፣ ፈጣሪ ሓጢኣትካ ክሰርየልካ ክንጽሊ ኢና" ኢሎም ከተንስእዎም ድንን ምስ በሉ፣ እታ ኣብ ሰንኮፍ ዝጸንሐት ህባኔኦም ማለት መዐመሚኦም ካብ ርእሶም ወደቐት እሞ፣ ኣቶ ቐላቲ ኣልዒሎም ኣቐበልዎም። ዋያ መንነቱ ዘይተፈልጠ ማለት እዩ። ዋስማ ኸኣ እሾኽ መርገም ማለት እዩ። ኣንቲ መድሃኒት ሓፍተይ፣ እቲ ስቴቶስኮፕ ደኣ ኣበይ ገዲፍክዮ ጓለይ? ሓተተታ ንመሳርሕታ ሓንቲ ካብተን ንረዘነት ቀላቲ ምስ ሓደ ዶክተር ኮይነን ጠንቂ ሞታ ንምፍላጥ መርመራ ዘካየዳላ ክልተ ኣለይቲ ሕሙማት። ስቴቶስኮፕ ማለት ብእንግሊዝኛ ህርመት ልብን ኣተነፋፍሳ ሳምቡእን ንምስማዕ ዘገልግል መሳርሒ እዩ። እውይ! ኣቲ! ኣብቲ እታ መርዓት ዘላቶ ክፍሊ እንድየ ደኣ ረሲዐዮ መጽየ። ወይ ኣነ! ብምባል ሰንበደት መድሃኒት። ዋ! እንታይ ኮንኪ ደኣ እሞ ትስንብዲ? ኪዲ ምጽዮ እሞ ኣነ ኸኣ ነዚ ብቁጽሪ 120 ዘሎ ሕሙም ኣንሶላ ክቕይረሉ ክጸንሓኪ እየ። ኪዲ መድሃኒት ሓፍተይ ቀልጥፊ። በለታ መሳርሕታ ህድእ ኢላ። ዋ! ንበይነይ ክኸይድ? ንዕናይ ኣካይድኒ። በለታ መድሃኒት ሽዑ ስምብድ ኢላ። ዋ! እንታይ ክገብር እየ ዘካይደኪኸ? ወይ ኣነ ስቴቶስኮፕ ከሳኽመኪ? ወላስ ብምባል ተላገጸትላ። ኖ፣ ኖ፣ ኖ። ኣበብ ሓፍተይ፣ ኣነሲ ሬሳ ናብ ዘለዎ ገዛ ንበይነይ ኣይኣቱን እየ። ኣይትላገጽን ዶ ኣይትላገጽን ንዕናይ። እዋ፣ እንታይ ኮንኪ ኸ ዘይትኣትውኸ? እታ ዝሞተት መርዓት ተንሲኣ ከይትበልዓኪ ዲኺ ፈሪሕኪ? ኣንቲ ኣበባ ሓፍተይ ኣይትላገጽን ዶ? ንዕናይ በጃኺ ስቕ ኢልኪ ብሓደ ኸይድና ንምጽኣዮ። ንዕናይ። እዋይ ጉድ ርኤ። ኣቲ ከመይ ዓይነት ዝርግቲ መዓንጣ ኢኺ? ንመጀመርያኺ ዲኺ ሬሳ ትርኢ ዘለኺ? ካብዚ ሆስፒታል እኮ ቅድሚ ሕጂ ክንደይ ሬሳታት ኣፋኒና ኢና መስለኒ። ከመይ ገይሩ ደኣ ሕጂ ናይዛ መርዓት ሓዲሱኪ ጓለይ? ሓተተታ መሳርሕታ መሓዛኣ ፈሪሐ ምባላ ገሪምዋ። ዋ፣ ወላ ሽሕ ግዜ ይርኣዮ፣ ሬሳ ከፍርሓኒ ጉድ እዩ መዓረይ። ንዕናይ ደኣ ንዕናይ፣ ንዕናይ። ኢላ ብኢዳ ሒዛታ ካብ ቀዳማይ ተስላስ ማለት ደርቢ ናብ ታሕቲ ወረደት። ተመራሪሐን ናብቲ ሬሳ ዝነበሮ ክፍሊ ምስ ኣተዋ ኸኣ ንስሓት ማለት ሕማቕ ጨና ሃንገፍ በለን እሞ ብቕጽበት ሮፖንን ማለት ኣፍንጨንን ኣፈንን ብምዕባስ ንሓድሕደን ተጠማመታ። ናብቲ ዓራት ከይደን ስቴቶስኮፕ ክደልያ ሃሰውሰው ክብላ ከለዋ ኸኣ እታ ሓንቲ ነርስ ማለት ኣለይቲ ሕሙማት እግሪ ረዘነት ቀላቲ ብኣጋጣሚ ትንክፍ ኣበለት እሞ ሙቐት ስለ ዝተሰምዓ፣ ውይ፣ ኣቲ፣ ኣቲ ላሉ እግራ ረሲኑ ብምባል ሰንበደት። ኪዲ፣ እግሪ ሬሳ ደኣ በረድ ይኸውን እምበር ከመይ ኢሉ እዩ ዝረስን? ዘይከውን። ምስ በለታ መሳርሕታ ቅልጥፍ ኢላ ኸኣ፣ ረሲኑሉ እንድየ ዝብለኪ ዘለኹ፣ ንሕነ ተንክፍያ፣ ንዕሞ፣ ንሕነ ተንክፍያ። ኢላ ነቲ ረዘነት ተሸፊናቶ ዝነበረት ጻዕዳ ኣንሶላ ግንጽል ኣበለቶ እሞ፣ ዓራት ረዘነት ብተምላስ መሊኡ ጸንሐን። ተቐላጢፈን ሃለዋታ ምስ ፈተሻ ኸኣ፣ ረዘነት ቀላቲ ብህይወት ከም ዘላ ኣረጋገጻ። እውይ፣ ኣዲ፣ እውይ፣ እዛ መርዓት ብህይወት ኣላ ኣይሞተትን። ኪዲ ጉየይ፣ ኣብ ሓብቲ፣ ኪዲ፣ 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 ዶክተር ጸውዕዮ፣ ኪዲ ጉየይ፣ ቀልጥፊ። ብምባል ብሓደ ኢዳ መሳኹቲ ኣፍንጫ ዓጽያ፣ በቲ ሓደ ኢዳ ድማ ተምላስ ረዘነት ክትጸራርግ ጀመረት መድሃኒት። እቲ ተጸዊዑ ብጉያ ዝመጸ ዶክተር እውን ብግድኡ ሃለዋት ረዘነት ምስ ኣረጋገጸ፣ ያላ፣ ያላ፣ በላ ቅልጥፋ፣ ነብሳ ሓጺብክን ኢንፊውዥን ግበራላ። ኢልወን ከደ። ኢንፊውዥን መግብን መድሃኒትን ክወስዱ ንዘይክእሉ ሰባት ብመርፍእ ኣቢልካ ብመትኒ ዝውሰድ ወሃቢ ሓይሊ መድሃኒት እዩ። እወ ዕድል! ኣታ ኣበባ ሓፍተይ! እዋ፣ ከምዚ ከሎ ድዩ? በለታ መድሃኒት ነታ ክዳውንቲ ረዘነት ቀላቲ ንምውጻእ ትቃለስ ዝነበረት መሓዛኣ። እወ ኣነ፣ ኣንቲ ንመጀመርያ ግዜ ሰብ ካብ ሞት ክትስእ ርኢ ኣለኹ። እወ ኣነ፣ እወ ኣነ፣ እዛ መርዓት ክንዲ ምንታይ ዕድለኛ እያ መስለኪ? በለታ። እዋ፣ ኣንቲ ናታ ዕድል ድዩ ናይ ካልእ ዕድል ካብ ሞታ ተንሲእዋ ዘሎስ ኣይተፈልጠን። ውይ፣ ኣነ ግን ምስኪናይ ናይቲ መርዓዊ ዕድል እየ ዝብል። ኣንቲ ሞይታ እያ ምስ በሎ ዶክተር እኳ እዩ ብቐጥታ ልቡ ጥፊኡ ብዛ ሲሚንቶ ጻሕ ኢሉ ወዲቑ። ምስኪናይ። ርኢኽዮ ምሽ? ምሽ ርኢኽዮ ሽዑ? ርእየዮ ጓለይ። ምስኪናይ። እወ ኣነ። ኣቲ ክልተ ጽቡቓት ኣብ መዓልቲ መርዕኦም ደኣ እንታይ እዩ ረኺብዎም ጓለይ? እንድዒ ጓለይ። መሳኪን። እወ። ኣንቲ ኣብ መርዓኻ ዶ ሞት የጋጥመካ እዩ ኸ ጓለይ? እንታይ ዝበልዎ ጉድ እዩ? ኣይረድ መሓዛይ። ርሑስ ሞትን ተካል መርዓን ኣሎ ዝበሃል እኮ ከምዚ እዩ። ኢለን እናዕለላ ንረዘነት ተሓጋጊዘን ናብ ባኞ ብምውሳድ ነብሳ ማይ ሓጺበን ብጃማ ማለት ክዳን ለይቲ ኣልበሳኣ። ሃየ በሊ ቀልጥፊ እቲ ኢንፊውዥን ናይ ሓይሊ ክንገብረላ። ማራ እያ ደኺማ ዘላ ምሽኪነይቲ። ብምባል እውን ቀልጢፈን ናይ ሓይሊ ንኽህብኣ ተጓየያ። ዋ፣ እዚ ኩሉ ተምላስ ደኣ ከመይ ዘይትደክም ጓለይ? ሓሞት እኮ እያ ምኒሳ። እወ ኣነ ሓፍተይ፣ እወ ኣነ ሓፍተይ። ኣንቲ ኣበባየ፣ ሕጂሲ እቲ ኣካላታ ነቲ ብዘይ ዓቐን ዝወሰደቶ ስሚ ናጹ ተቓሊሱ ስለ ዘሕመቖ ካብ ደማ ስለ ዘጽረዮ ድዩ ህይወት መሊሳ ዘላ ጓለይ? በለታ መድሃኒት ንመሳርሕታ። እወ፣ ኣካላትና እኮ ንሰብነትና ተጻባእቲ ዝኾኑ ነገራት ዝከላኸሉ ሓያላት ናይ ተፈጥሮ ጸዓዱ ደም ኣለውዎ። ሕጂ ድማ ንሳቶም እዮም ምስ ስሚ ተቓሊሶም ብምስዓር ካብ ሞት ኣድሒኖማ ዘለዉ። እንተ ተሳዒሮም እዩ እቲ ጸገም። በለታ። እንኳዕ እባ ኣይተሳዕሩ እቲ ኣበባ ሓፍተይ። ኣንቲ ምስክነይቲ ማርያም ትመስል ጽብቕቲ ዋሕኖስ ኣብ ሓመድ ክትበሊ? ብምባል እተን ብተኣምራዊ ትንሳኤ ረዘነት ቀላቲ ዝተደነቓ ነርሳት ንረዘነት ናብ ካልእ ክፍሊ ወሲደን ኣብ ጽሩይ ዓራት ኣደቂሰን ቀስ እናበለ ብመርፍእ ናብ ሰብነታ ዝኣቱ ኢንፊውዥን ተኸላላ። ዋሕኖ ኣዝያ ምልምል ቅርጺ ሰብነት ዘለዋ ጽብቕቲ ጓል ማለት እዩ። እዋ፣ እንታይ ደኣ? ሞይታ ኢልና ዝቐበጽናያ ደኣ ልዕሊ ሓደ ሰዓት ጸኒሓ ሓሞት ኣምሊሳ ምተንስአት? ጉድ እዩ። እዚኣ ትበልዖን ጌራ ኣለዋ። እውይ፣ ኣቲ ነቶም ኣብ መሪር ሓዘን ዘለዉ ሰብኣያን ስድራኣን ደኣ መን እዩ ሃለዋታ ነጊሩ ከበስሮም? እውይ፣ ኣነ እንታይ ክብሉ እዮም? እንታይ ክብሉ እዮም ጓለይ? በለት ኣበባ ኣጻብዕቲ ኢዳ ቆርዓራዕ እናበለት። እውይ፣ እንድዒ ጓለይ፣ ኣነ ብስራት ክነግር ዕድል እንተዝወሃበኒ ግን ከመይ ደስ ምበለኒ መስለኪ ኣበባየ። እዋ፣ ኣቲ ኣይትሓፍርን ዲኺ? እዋ፣ ኣቐድም ኣቢልኪ ምሽ ናብቲ እዛ መርዓት እትርከበሉ ክፍሊ ንበይነይ ኣይከይድን እየ ክትብሊ ጸኒሕኪ? ከመይ ጌርኪ ደኣ ሕጂ ወረ ክትነግሪ ትኸዲ ተመኒኺ? ዋይ፣ ፍልይቲ ኢኺ እስኽሲ። ዋ፣ ብስራት ምንጋርን ናብ ሬሳ ዘለዎ ቦታ ምኻድን ደኣ እንታይ ኣራኺብዎም እሞ? በለታ መድሃኒት ንመሳርሕታ ገጻ እስር ኣቢላ። እትን ጽቡቓት፣ ናይ ሓይሊ ዶ ሂብክንኣ ነዛ መርዓት? ከመይ ኣላ? ኢሉ ዶክተር ብሃንደበት ናብቲ ክፍሊ ምስ ኣተወ ኸኣ፣ ነቲ ኣብ ትርኣስ ረዘነት ተንጠልጢሉ በብቑሩብ ጥብጥብ እናበለ ብቐጢን ቱቦ ወሪዱ ናብ ኣካላታ ዝውሕዝ ዝነበረ መድሃኒት ምስ ረኣየ፣ ንኢድ ረዘነት ኣልዒሉ ኣብ ጉምቦ ኢዳ ብኣጻብዕቱ ዳህሰሳ። ስምዓ በላ ጽቡቓት፣ ነዛ መርዓት ኣቦኣ ኣቶ ቀላቲ ገብረሚካኤል ዝበሃሉ ዋና ሆቴል ኣስመረት እዮም። ስለዚ ሕጂ ጓሎም ብህይወት ከም ዘላ ብቴሌፎን ዘይኮነስ ብኣካል ኬድና ክንነግሮም ስለ ዘሎና፣ ንስኻትክን ናብ ቤቶም ኬድክን ክትነግርኦም ኢኽን። ሲስተር ሱፌን ከኣ ምስዛ መርዓት ክትጸንሕ እያ። ኣድራሽኦም ከኣ እዚ እዩ። ኪዳ በላ ኣበስርኦም። ምስ በለን እቲ ዶክተር፣ ሓንቲ ኣቶ ቀላቲ ጽሒፎም ዝገደፍሎም ኣድራሻ ዝሓዘት ወረቐት እናኣቐበለን ከኣ፣ ዓሽ፣ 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 ዓሽ። በለት መድሃኒት ተሓጒሳ። እሞ ኣጸቢቑ ከይመሰየ ዶ ሕጂ ክንከይድ ዶክተር? ሓተተት መድሃኒት ሽዑ ህውኽ ኢላ። ሕራይ ኪዳ፣ እዛ መርዓት ባዕላ ነብሳ ከተጥፍእ ስለ ዝፈተነት ግን፣ ሕጂ እውን ዳግም ከይትፍትን ምእንቲ ሓለዋ ከድልያ እዩ። ስለዚ ንሲስተር ሱፌን ምስኣ ክትጸንሕ ክሰደልክን እየ እሞ፣ ምስ መጸትክን ንስኻትክን ቀልጢፍክን ኪዳ። ኢልወን ከደ ዶክተር። ኢትን ኣርድእቲ። በለተን ሽዑ እታ ዶክተር ምስ ከደ፣ ድሕሪ ቁሩብ ደቓይቕ እናስሓቐት ዝመጸተን መሳርሕተን ሲስተር ሱፌን። ኪዲ፣ ኣበሰርቲ እዩ ዝበሃል ኣቲ፣ ከነበስር እንዲና ክንከይድ። በለታ ኣበባ ቅልጥፍ ኢላ። ተራእዩኒ እኮ ስድራ፣ ጓልኩም ካብ ሞት ተሲኣ ብህይወት ኣላ ምስ በልኩኖም ዝኾንዎ። እዋይ። በለተን ነርስ ሱፌን ደጊማ እናሰሓቐት። እውይ፣ እውይ፣ ማራ እስከ። ብፍላይ መርዓዊ ይረኣየኒ ኣሎ ዝኾኖ። ኣንትን ተበራቢሩ ዶ ይኸውን? ኣቲ መሓዛይ፣ ከምቲ ሞታ ምስ ሰምዐ ብጓህ ዝወደቐ ደኣ፣ ሕጂ ኸኣ ህላዌኣ ምስ ሰምዐ ብሓጎስ ደኣ ከይወድቕ? ኣነስ ፈሪሐ። በለታ መድሃኒት ንመሓዛኣ። ዋ፣ ብሃናስ ደሓን እዩ ዶ ጸገም የብሉን። ኣቲ ንዕናይ ጥራይ ሕጂ ቀልጢፍና ንንገሮም። ቻው ሱፌን ሽኮር። ኢለንኣ ካብ ሆስፒታል ደንበ ሰምበል ወጺኤን ናብቲ ካብ ኣህጉራዊ መዕርፎ ነፈርቲ ኣስመራ ናብ ከተማ ዝወስድ ጎደና ምስ ተጸንበራ፣ ናብ ሓንቲ ብጫ ዝሕብራ ብኤርፖርት ኣቢላ ዝመጸት ታክሲ ተሰቒለን ብኣፍ ደገ ቤት ትምህርቲ ቀይሕ ባሕሪ ኣቢለን ትኽ ኢለን ንታሕቲ ብምውራድ ናብቲ ናብ ባር ትብለጽ ገጹ ዝወስድ ገፊሕ ጎደና ተጸንበራ። ብሓናስ ብደስታስ ማለት እዩ። ኣብ ከባቢ ዩኒቨርሲቲ ኣስመራ ምስ በጽሓ ኸኣ ናብ የማን ተጠውየን ናብ ሹቕ ገጸን መገደን ኣቕኒዐን ጉዕዘአን ብምቕጻል ንሸል ኣቶ ዕቕበ ሃይለ ንጸጋም ገዲፈን ናብ ማቸሎ ገጸን ተቐልቀላ። ነቲ ንዕዳጋ ሓሙስን ንኣባሻውልን ዝፈሊ ጽርግያ ተኸቲለን ከኣ ናብ ኣኽርያ ገጸን ጉዕዘአን ቀጸላ። ኣብ ቪያ ጅዳ ምስ በጽሓ እውን ኣብ ኣፍ ደገቲ ኣብ መቓብር ሓናፋት ማለት ኣስላም ዘሎ መስጊድ ካብ ታክሲ ወሪደን ናብ ጸጋም ገጸን ብምዕጻፍ ቁሩብ ንላዕሊ ናብ ጎቦ ሓዝሓዝ ኣቢለን ምስ ተጓዕዛ ናብ ሳልሰይቲ ጎደና ሓደ ዳስ ተሰሪሑ ብማዕዶ ረኣያ እሞ ብቐጥታ ናብ የማን ተዓጺፈን ናብኡ ገጸን ከዳ። እውይ፣ ኣታ ኣበባ ሓፍተይ፣ ኣቲና እምበር እንታይ ኢልና ክንጅምረሎም ደኣ? በለታ መድሃኒት ኣብታ ኣፍ ደገ ናይቲ ዳስ ምስ በጽሓ። እዋ፣ እንታይ ማለትኪዩ? እንታይ ኢልና ክንጅምረሎም? በቃ ጓልኩም ብህይወት ከም ዘላ ክንነግረኩም ኢና መጺና ንብሎም። ክንድዚ ዝኣክል ዓቢ ብስራት ሒዝና ደኣ እንታይ ከም ንብሎም እንታይ ሕቶ ኣድልይዎ? ንዕናይ ጥራይ ንዕናይ ንእቶ። ብምባል ኣበባ መልኣከ ሞት ከም ዝሰዓረት ብኹርዓት ንመሳርሕታ መሪሓ ናብቲ ብሓዘንተኛታት መሊኡ ዝነበረ ዳስ ኣተወት። መድሃኒት እውን ንየማነ ጸጋም ቁሊሕ ምሊሕ እናበለት ደድሕሪኣ ሰዓበት። ተመራሪሐን ድማ ናብቲ ኣብ መድረኽ ብወላዲኡ ጋይም ወልዱን ብኣፍቃሪቱ ሳሮን ጥዑምዝግን ተሓቒፉ ዝበኪ ዝነበረ ወዲ ረዛን ከይደን፣ ሰላም ዝሓወይ። ሰላም ዝሓወይ። በላኦ። ወዲ ረዛን ነተን ኣብ ሆስፒታል ሞት ረዘነ ዘርድኦ ኣለይቲ ሕሙማት ምስ ረኣየን ክበጽሓ ድየን መጽየን ኢሉ ሰንበደ። ሰላም ዝሓወይ። መርዓትካ። ዋይ፣ ዋይ። ዝሓወይ፣ መርዓትካ ተበራቢራ ኣብ ህይወት ከም ዘላ ኢና ክንነግረካ ምስ በልኦ፣ ዋ፣ እንታይ ኢልክን? ረዛነይ ብህይወት ኣላ? ወይ፣ ዋ፣ ዋ፣ እንታይ ኢኽን ትብላ ዘለኽን? ረዛነይ ብህይወት ኣላ? ወይ፣ ዋ፣ ዋ። ብምባል ዘሊሉ ነታ ኣብ ጥቕኡ ዝነበረት ኣበባ ዝተባህለት ነርስ ሓቖፋ ወዲ ረዛን። እቶም ሓቒፎሞ ዝነበሩ ሳሮንን ጋይምን እውን ምዉት ተንሲኡ ዝብላ ሓኻይም ምስ ረኣዩ ሰንበዱ። እቲ ነቲ ብስራት ዝሰምዐ በረኸት ዓርኪ ወዲ ረዛን እውን ብጉያ መጉልሒ ድምፂ ኣልዒሉ ነታ ነርስ ብምሃብ ነቲ ብስራት ብዓውታ ነቲ ኣብቲ ዳስ ዝነበረ ሓዘንተኛ ህዝቢ ንኽትነግሮ ሓበራ። ነርስ ዓው ኢላ ትንሳኤ ረዘነት ምስ ኣበሰረት ከኣ ኣብቲ ዳስ ብቕጽበት ዕልልታን ዋዕዋዕታን ኮነ። ወዲ ረዛን እውን ብወላዲኡ ጋይም ወልዱ ጀሚሩ ሓሓሊፉ ንዝረኸቦ ሰብ እናሓቖፈ ክስዕሞ ጀመረ። ንሳሮን ምስ ሓቖፋ ግን ነብሱ ኣንቀጥቀጠ። ወይዘሮ ኣስመረት እውን ብዘይ ዕረፍቲ እናዓለላ ነቶም፣ ኣቲ ማማ በቃ እንዶ ኣኽለኪ ስቕ በሊ ከይትሓሚ። ዋ፣ ንዓና ዘይትርኢ? ንሕና ኸ ደቅኺ ዶ ኣይኮናን ኢና? በጃኺ እባ ስቕ በሊ እቲ ማማ፣ በጃኺ። እናበሉ ክእብድወን ደኺሞም ዝነበሩ ደቀን ሓሓቒፈን እናሰዓማ ብዘይ ምቁራጽ ብዓውታ ዓለላ። እዚ ኹሉ ናይ ሽንሆት ማለት ኣዝዩ ደስ ዝብል ነገር ዕልልታን ዳንኬራን እናኾነ ኸሎ ግን ኣቶ ቐላቲ ንበይኖም ኣብ ሓደ ጸግዒ ተንበርኪኾም ክሳዶም ናብ ሰማይ ብምንቅዕራር ይጽልዩ ነበሩ። እቶም ነዚ ዘስተውዓሉ ኣባት ነብሶም ሽዑ ብቐጥታ ናብ መድረኽ ብምድያብ መጉልሒ ድምፂ ንኽህብዎም ንኣዕሩኽ ሓተቱ እሞ ኣፖሎ ዓርኪ ወዲ ረዛን ማይክሮፎን ምስ ኣቐበሎም፣ "ሓንሳብ ሓንሳብ፣ ሓንሳብ እስከሽታ ሰብሪ ንግበር" ምስ በሉ ብሓንሳብ ኣብቲ ዳስ ጸጥታ ሰፈነ። ብዘይካ ድምፂ ናይቶም ሃንደበታዊ ዕልልታን ወኻዕታን ሰሚዖም ከካብ ቤቶም ብጉያ መጺኦም ናብቲ ዳስ ዝኣትዉ ዝነበሩ ጎረባብቲ እንዳ ኣቶ ቐላቲ ተዘይኮይኑ ኸዓ እቲ ዳስ ጸጥ ለበጥ ኢሉ ነበረ። እሽታ ጸጥታ ወይ ህድኣት ማለት ክኸውን ከሎ ሰብሪ ድማ ኣደብ ወይ ስነ ስርዓት ማለት እዩ። በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላኽ ኣሜን ብምባል መስቀሎም ብምስላም ኣቦይ ቀሺ መደርኦም ጀመሩ። ከምዚ ዝሰማዕኩሞ ከምቲ ኣብ መጽሓፍ ቅዱስ ወንጌለ ሉቃስ ምዕራፍ 8 ፍቕዲ 45 ክሳብ 56 ተጠቒሱ ዘሎ ጎይታና ኢየሱስ ክርስቶስ ኣብ ማእከል እኩባት ሰባት እናተጓዕዘ ኸሎ "መን እዩ ዝተንከየኒ?" ኢሉ ሓተተ እሞ ሓደ ጴጥሮስ ዝተባህለ ወደ መዛሙርቱ ኸዓ "መምህር፣ እዞም ህዝቢ ይደፍኡኻን ይጸቕጡኻን ኣለዉ፣ ንስኻ ኸዓኒ መን እዩ ዝተንከየኒ ትብል ኣለኻ?" በሎ ተገሪሙ። ኢየሱስ ከዓ በሎ፣ "ካባይ ሓይሊ ኸም ዝወፀ ይፍለጠኒ ኣሎ እሞ ዝተንከየኒስ ኣሎ" በሎ። ሻቡ እታ ካብ ጓል 12 ዓመታት ሒዙ ብዘይ ምቁራጽ ደም ዝፈሳ ዝነበረ እሞ ንመድሓኒና ኢየሱስ ክርስቶስ ምስ ተንከፈቶ ግን ደማ ብቕጽበት ደው ዝበለ ሰበይቲ መጽያ ኣብ ቅድሚኡ ፍግም ኢላ ሰገደትሉ። ሽዑ ንሽዑ ሕማማ ኸም ዝሓወየት እውን ነገረቶ። ጎይታ ኸዓ "ኣጆኺ ጓለይ፣ እምነት ከሕውያትክላ እሞ ብሰላም ኪዲ" በላ። ብድሕሪኡ እውን ኢየሱስ ንሓደ ጓሉ ካብ ሕማማ ክምሕረሉ ክልምኖ ንዝመጸ መራሕ ጸሎት ሰብኣይ ሰባት "ጓልካ ሞይታ እያ እሞ ደጊም ንመምህር ኣይተድክሞ" ክብልዎ ሰምዐ እሞ "ኣጆኻ ኣይትፍራህ፣ ጥራይ እመን እምበር ጓልካ ክትሓውያ" በሎ። ኢየሱስ ሻቡ ናብ ቤት እቲ መራሕ ጸሎት ከይዱ ነታ ዝሞተት ጓሉ ምስ ረኣያ "ኣይትብከዩ፣ ደቂሳ እያ ዘላ እምበር ኣይሞተትን" በሎም። ንሳቶም ግን ድሮ ምማታ ኣረጋጊጾም ስለ ዝነበሩ ሰሓቕዎ ደኣ። ሻቡ ጎይታና ኢየሱስ ክርስቶስ ንኹላቶም ካብቲ ቤት ኣውፂኡ ነታ ዝሞተት ጓል ብኢዳ ሒዙ ዓው ኢሉ "ኣቲ ጓል ተንስኢ" በላ። ሻቡ እታ ጓል ትንፋሳ ተመልሰት እሞ ብኡ ንብኡ ተንስአት። ኢየሱስ ከዓ ብድሕሪ እዚ ዝብላዕ ንኽህብዋን እቲ ዝረኣይዎ ተኣምር ከዓ ንሓደ እኳ ኸይነግሩን ኣዘዞም እብለና እቲ ቅዱስ መጽሓፍ። ሕጂ እውን ነዛ ጓልና እንተ ብጸሎትን ንስሓን ወለዳ እንተ እዛ ቖልዓ ትፍጽሞን ትሪኦን ተኣምር ኣልዋ ኮይኑ ፈጣሪ ነታ ዝሃባ እሞ ባዕላ ዝጓሓፈታ ክብርቲ ህይወት ብዕላማ መሊሱላ ኣሎ። ስለዚ እዚ ተኣምር እዚ ብጓይላን ዳንኬራን ዘይኮነ ብጸሎትን ምስጋናን እዩ ክጽንበል ዝግብኦ እሞ፣ ሃየ ኣብ ዘለናዮ ብጸሎት ፈጣሪና ንምምስጋን ንዳሎ እዞም ደቀይ ብምባል፣ በሉ ኣብ ሰማያት ትነብር ኣቦና ንበል ኢሎም ጸሎት ጀመሩ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና ከም ዝሓደግናሎም በደልና ሕደገልና፣ ካብ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስቲ፣ ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን ብምባል ዳስ ሙሉእ ብኣባት ነፍሲ እንዳ ኣቶ ቐላቲ እናተመርሐ ክብርን ምስጋናን ንፈጣሪ ንምቕራብ ኣብ ጸሎት ኣተወ። በዚ ኸኣ እቲ ዳስ ኣብ ሓንቲ መዓልትን ኣብ ውሑድ ሰዓታትን ካብ ብኽያትን ዋጭዋጭታን ናብ ዕልልታን ወኻዕታን፣ ካብ ዕልልታን ወኻዕታን ድማ ናብ ጸሎትን ምስጋናን ተቐያየረ። ልብ ወለድ ዛንታ ወዲ ረዛን ተፈጸመ። ክቡራትን ክቡራንን፣ ኣብ ሙሉእ ዓለም ዘለኹም ተኸታተልቲ ዛንታ ወዲ ረዛን፣ ብመጀመርያ ንኹልኹም ንዛንታ ወዲ ረዛን ዝተኸታተልኩም ፍቁራትን ክቡራትን ኣሕዋተይን ኣሓተይን ኣዝየ ከም ዘኽብረኩምን ዘመስግነኩምን ክገልጸልኩም ፍቐዱለይ። ብፍላይ ድማ ነቶም ወትሩ ከይተሓለልኩም እወታውን ኣሉታውን ርእይቶታትኩም እናሃብኩም ምኽሪ፣ ትምህርቲ፣ ሓበሬታን ፍልጠትን ዘቕሰምኩምኒ ግዱሳት ዝለዓለን ዝተዓጻጸፈን ምስጋናይ ከቕርበልኩም እፈቱ። ምኽንያቱ ርእይቶታትኩም ንዓይ ልክዕ ከምቲ ንጸላም ዝቐድድ መብራህቲ ጸዓት ብእወታውን ኣሉታውን ፕሮቶንን ኤሌክትሮንን ተወሃሂዱ ብርሃን ዝህብ፣ ርእይቶታትኩም እውን ልክዕ ከምኡ እወታውን ኣሉታን ተዛኒቑ ንውሽጢ ልበይ ዘብርህን ንኣእምሮይ ዝስሕልን እዩ እሞ፣ ደጊመ እናኣመስገንኩ፣ ንቐጻሊ እውን እወታውን ኣሉታውን ርእይቶታትኩም ከይፍለየኒ ብትሕትና ሓትት። ነቶም ብዝኾነ ይኹን ምኽንያት ኣብዚ ዝሓለፈ ዛንታ ወዲ ረዛን ኒውትሮን ዝነበርኩም ድማ፣ ኣብ ቀጻሊ ኣሰር ኣሕዋትኩምን ኣሓትኩምን ስዒብኩም ኣካል ስነ ጥበብ ክትኮኑ ብኽብሪ ዕድም። ዝኸበርኩም ተኸታተልቲ ዛንታ ወዲ ረዛን፣ ብሞት ኣደይ ብርኽትን ብመስዋእቲ ኩራራን፣ ከምኡ እውን ሕጂ ብሞት ረዘነት ቀላትን ካልእ ኣብዛ ዛንታ ዘይተጸበኹሞ ፍጻመታትን ንልብኹም ተንኪፍና ክንከውን ስለ እንኽእል ብልቢ ይቕሬታ ንሓትት። ምኽንያቱ ዕላማና ንኣኻትኩም ንምዝንጋዕን ተመኩሮና ኣብ ህይወት ንምክፋልን ደኣ እምበር ንምጉሃይን ንምንባዕን ከም ዘይኮነ ክትርድኡልና ድማ ብኽብሪ ንሓትት። ክውን ብፍላይ ድማ ሓቀኛ ዛንታ ክትቅይር ስለ ዘይከኣል ግን ከም ዘለዎ ከነቕርቦ ተገዲድና ኢና እሞ፣ ንዝኾነ ይኹን ብዘይፍላጥ ንዝበጽሓኩም ሕልናዊ ሃስያ ደጊምና ደጋጊምና ይቕሬታ ንሓትት። ንዝገበርኩምና ምትብባዕን ንዝሃብኩምና ሞራልን ተስፋን ድማ ደጊምና ብልቢ ነመስግን። የቐንየልና። ኩሉ ብርትዐን ጽባቐን ናይዛ ዝሰማዕኩማ ዛንታ ወዲ ረዛን ከኣ እቲ ዝዓበየ ክፋሉ ናይቶም ስሑላት ተረኽታን ኣወሃሃዲኣን ምዃኑ ብዘይ ቃል ዓለም ክገልጽ ከምኡ እውን ከድንቖምን ከመስግኖምን ፍቐዱለይ። የቐንየለይ። ሓውኹም ጎይትኦም ጊለ፣ 30 ሕዳር 2020 ዓመተ ምህረት። ኣጀሚሩ ንዘፈጸመና ልዑል ፈጣሪ ስብሃት ማለት ምስጋና ይኹኖ። ኣሜን። ደራሲ ጎይትኦም ጊለ፣ 30 ሕዳር 2020 ዓመተ ምህረት።